መደብ ምጥፋእ መሃይምነት ኣብ ኤርትራ ካብ እዋን ሓርነታዊ ቃልሲ ጀሚሩ ብዝለዓለ ክስርሓሉ ዘሎ ዓብን ኣገዳስን ሃገራዊ መደብ እዩ። ዛጊት ብዝተኻየደ ኣድማዒ ንጥፈታት ድማ ገዚፍ ገስጋስ ተመዝጊቡ ኣሎ። ዝሰላሰል ዘሎ ንጥፈታትን ውጽኢቱን ብዝምልከት ጋዜጠኛ ሃብቶም ፍረዝጊን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሃገርና መጠን መሃይምነት ናብ ዝተሓተ ደረጅኡ ንምውራድ ብምውህሃድ ዝምልከቶም ኣካላት ኣድማዒ ንጥፈታት ይሰላሰል ከም ዘሎ ኣብ ሚኒስትሪ ትምህርቲ ሓላፊ ጨንፈር ምርግጋጽ ብቕዓት ትምህርቲ ንዓበይቲ ኣቶ ወልዱ በርሀ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ንኤሪና ኣብ ዝሃቦ ሓበሬታ ገሊጹ። መጠን መሃይምነት ዘየጥፍኡ ዜጋታት ኣብዚ እዋን እዚ ኣስታት 20 ሚእታዊት ምዃኑ፣ ኣብ ዝመጽእ 5 ዓመታት ናብ 10 ሚእታዊት ንምውራዱ ድማ ውጥን ከም ዘሎ ዝጠቐሰ ኣቶ ወልዱ፣ ነዚ ብሰንኪ ሰበኽ ሳግማዊ መነባብሮ ዝተፈጥረ ሃጓፍ ንምምላእ ውሁድ ጻዕሪ ሚኒስትሪ ትምህርቲ፣ ሃገራውያን ማሕበራት፣ ባይቶታትን ምምሕዳራትን ከም ወትሩ ልዑል ግምት ከም ዝወሃቦ ኣረዲኡ። ብዝርግሐ ክረአ እንከሎ፣ ዞባታት ማእከልን ደቡብን ድሮ ናብ ደረጃ ምጥፋእ መሃይምነት ተቓሪበን ስለ ዘለዋ፣ ኣብዚ እዋን እቲ ዝዓበየ ቆላሕታ ናብ ዞባታት ጋሽ ባርካ፣ ሰሜናውን ደቡባውን ቀይሕ ባሕርን ዓንሰባን ኮይኑ ከም ዘሎ ድማ ኣብሪሁ። ዝያዳ ሕጂ እተን ዞባታት፣ ዞባ ማእከል ክካየድ ጸኒሑ። ኣብ ኩለን፣ ኣብ ሽዱሽተን ዞባታት እዩ እቲ መደብ ዝካየድ። ሕጂ ግን መዓል ዞባ ማእከል ዳርጋ ወዲእና ኣብ ምባል እየን በጺሐን። መዓል ዞባ ደቡብ እውን ከምኡ። ሕጂ እተን ዝበዝሑ ተሳተፍቲ ዘለወን መን እየን ሕጂ? እዘን ዝያዳ ውጹዓት ዝጸንሓ፣ ጻዕቂ መሃይምነት እውን ዝጸንሐን ዋላ ዘለወን እውን፣ ጋሽ ባርካ፣ ሰሜናዊ ቀይሕ ባሕሪ፣ ዓንሰባ፣ ኣብዚኣቶም ሕጂ እቶም ተምሃሮ ዝያዳ ብዝሒ። ካብኡ ናብኡ ከማን ኣብ ጋሽ ባርካ እቶም ቁጽሪ ናይቶም ተሳተፍቲ ናይዚ ዓመት እዚ ክንሪኦ ከለና ዝበዝሑ ንሳቶም እዮም። ከባቢ 17,000 ኣቢሎም ዝኾኑ ካብ ጋሽ ባርካ እዮም። ከባቢ 10,000 ኣቢሎም ዝኾኑ ሰሜናዊ ቀይሕ ባሕሪ፣ ከባቢ 5,000 ከኣ ዓንሰባ ማለት እዩ። ጎኒ ጎኒ እዚ ኣብ መላእ ሃገር ኣብ ኣስታት 1,000 ነቑጣታት ዝወሃብ ኣገልግሎት ትምህርቲ ንዓበይቲ፣ ኣብ ግቡእ ዕድሚኦም ትምህርቲ ዘይጀመሩ ህጻናት ንመዛንኦም ንኸርክቡ ዝተኣታተወ ብዓርዮም ዝፍለጥ መደብ ውጽኢታዊ ኮይኑ ከም እተረኽበ ዝጠቐሰ ኣቶ ወልዱ፣ ኣስታት 30,000 ዜጋታት በዚ መደብ እዚ ከም እተማሃሩ፣ መብዛሕትኦም ከኣ ናብ ስሩዕ ትምህርቲ ከም እተጸንበሩን ተመሳሳሊ ድሌታት እናበዝሐ ይመጽእ ከም ዘሎን ኣነጺሩ። ከም ተርእዮ እንታይ እዩ፣ ኣዴታት እንዳተማሃራ ምስኣታተን ቋልዑ መጹ። ኣብቲ ከባቢ ቤት ትምህርትታት የሎን። ቤት ትምህርቲ ስለ ዘየሎ ሕጂ ደቂ 6 ዓመት፣ ደቂ 7 ዓመት፣ ደቂ 8 ዓመት ምስአን መጹ። ምስአን መጹ እሞ ንሳተን ክመሃራ ከለዋ ንሳቶም ከኣ ምስአን ይመሃሩ። ከመአን ክመሃሩ ገለመለ ምስ ተራእየ ሕጂ ዋእ እዚኦም ቋልዑ እዮም፣ ናይ ትምህርቲ ዕድል ከኣ ኣይረኸቡን። ይሓልፎም ኣሎ፣ እቲ ዕድመኦም እውን ይኸይድ ኣሎ። ጽባሕ ንግሆ ከኣ ናብቲ መሃይምነት። 90 ሚእታዊት ናይ ተምሃሮና ደቂ ኣንስትዮ እየን ኢና ንብል ንሕና። ኣፍና መሊእና፣ ዋላ እቲ ስታትስቲካዊ ሓበሬታ እውን ከምኡ እዩ ዝሕብረና። እቲ ኩነታት ዝያዳ ንደቂ ኣንስትዮ እውን ከም ዘድልየን እዩ ኣብ ጉስጓስና እውን ንሕና ክሳይ ንገብር። ወዲ ተባዕታይ ንላዕሊ ዝያዳ ነደ ትምህርቲ የድልያ። ኣደ እንተተማሂራ እቲ ገዛ ተማሂሩ፣ እቲ ሕብረተሰብ ተማሂሩ ማለት እዩ ዝብል መረዳእታ እዩ ዘለና። ብኸምኡ ከዓ ጉስጎስ ስለ ዝጸንሐ ሕጂ ደቂ ኣንስትዮ ብብዝሒ መጽየን ማለት እዩ። ቅድሚ ሕጂ ዘይረኸብኦ ዕድል ረኺበን ማለት እዩ። ካብ እዋን ሓርነታዊ ቃልሲ ክስርሓሉ ዝጸንሐ መደብ ምጥፋእ መሃይምነት ኣብ ሃገርና ኣብ 2000 ዓመተ ምህረት ከም ዓቢ ሃገራዊ መደብ ክስርሓሉ ምጽንሑ፣ ኣብ ውሽጢ ዝሓለፈ 16 ዓመታት ክመሃሩ ካብ ዝተመዝገቡ ኣስታት 1 ሚልዮን ዜጋታት ድማ እቶም 80 ሚእታዊት ትምህርቶም ብግቡእ ከም እተኸታተሉ ሰነዳት ሚኒስትሪ ትምህርቲ የነጽር። እቲ ብደጋጠመ ቴክኒካዊ ጸገም ይቕሬታ እናሓተትና ናብ ዝቕጽል ዜና ንሰግር። ማሕበር ቤት መጽሓፍትን ሓበሬታን ኤርትራ ብምኽንያት ኣህጉራዊ መዓልቲ ምጥፋእ መሃይምነት ኣብ ሕብረተሰብ ባህሊ ንባብ ንምስራጽ ዘተባብዕ ንጥፈታት ኣካይዱ። ዕላማ ናይዚ ሎም 8 መስከረም ኣብ ኮማዊ ቤት ንባብ ዕዳጋ ሓሙስ ዝተኻየደ ንጥፈታት ኣፍልጦ ዜጋታት ብዛዕባ እተን ኣብ ኣገልግሎት ዝርከባ ኣብያተ ንባብን ትሕዝቶአንን ብምዕባይ ክጥቀሙለን ንምጉስጓስን ኮም ዝሰረቱ ኣብያተ ንባብ ንምስፍሕፋሕን ምዃኑ ተሓቢሩ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ዓሊ ኣብ ዘስምዓቶ መደረ፣ ንባብ ኣብ ሕብረተሰብና ከም ባህሊ ንምስራጽ ተራ ኮማውያን ኣብያተ ንባብ ብቐሊሉ ዝጥመት ከም ዘይኮነ ብምጥቃስ፣ ነፍሲ ወከፍ ዜጋ መሃይምነት ንኸጥፍእ ዝካየድ ዘሎ ጻዕሪ ብዝሓየለ ክቕጽል ኣዘኻኺራ። ኣብ ማሕበር ቤት መጽሓፍትን ሓበሬታን ኤርትራ ኣወሃሃዲ ኣገልግሎት ኣብያተ ንባብ ኣቶ ገብረንጉስ ብርሃነ ብወገኑ፣ እቲ ማሕበር ኣብያተ ንባብ ንምዕጣቕን ባህሊ ንባብ ንምኹስኳስን ቀዳምነት ሂቡ ከም ዝነጥፍ፣ ምስ መሻርኽቱ ብምትሕብባር ድማ ኣብ ዓመት ልዕሊ 10,000 ሓደስቲ መጽሓፍቲ ይዝርግሕ ከም ዘሎ ኣብሪሁ። እቲ መደብ ተምሃሮ ብዘቕረብዎ ስነ ጥበባዊ መሰናድኦታት ተሰንዩ ነይሩ። ሕማም ዓሶ ንምጥፋእ ክካየድ ብዝጸንሐ ጻዕሪ ተርእዮ እቲ ሕማም ብልዕሊ 90 ሚእታዊት ከም ዝጎደለ ጸብጻባት ሚኒስትሪ ጥዕና ይሕብር። ሙሉእ ብሙሉእ ንምጥፍኡ ግን ገና ዝተርፍ ሓያል ስራሕ ከም ዘሎ ድማ የዘኻኽር። ጋዜጠኛ ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ኣብ ምቁጽጻር መልከፍቲ ሕማም ዓሶ ብዝተጨበጠ ዓወታት ከይተዛነና ነቲ ሕማም ሙሉእ ብሙሉእ ንምጥፍኡ ብዝለዓለ ምስራሕ ከም ዘድሊ ሚኒስትሪ ጥዕና ኣዘኻኺሩ። ኣብቲ ሚኒስትሪ ሓላፊ መደብ ምቁጽጻር ሕማም ዓሶ ኣቶ ሰላም ምሕረተኣብ ንኤሪና ኣብ ዝሃቦ ሓበሬታ፣ ክካየድ ብዝጸንሐ ጻዕሪ ተርእዮ ሕማም ዓሶን ብኡ ዝስዕብ ሞትን ብልዕሊ 90 ሚእታዊት ከም ዝጎደለ ብምሕባር፣ ነዚ ዓቂብካ ዝለዓለ ውጽኢት ንምምዝጋብ ሚኒስትሪ ጥዕና ካብ 2017 ክሳብ 2020 ናይ ምቁጽጻር፣ ካብ 2021 ክሳብ 2023 ናይ ቅድመ ምጥፋእ፣ ካብ 2023 ክሳብ 2030 ድማ ሙሉእ ብሙሉእ ናይ ምጥፍኡ መደባት ሓንጺጹ ይነጥፍ ከም ዘሎ ገሊጹ። ብ16 17 ዓመታት ዓቢ ለውጢ ናይ ብሓቂ ተራእዩ ኣሎ። እቲ ዘሰክፍ እንታይ እዩ? ገዚፍ ለውጢ ምስ ረኣኻ ኩሉ ግዜ ምዝናይ ይመጽእ። ኣብ ኩሉ ደረጃታት እዩ። ኣብቲ ህዝቢ ጥራሕ ዘይኮነ፣ ኣብ ኩሉ ደረጃታት ምዝናይ ይመጽእ። ጠፊኡ ጠፊኡ ዝብል ስለ ተቃልሕ፣ እቲ ልክዕ ሓበሬታ እውን ከምኡ ስለ ዝኾነ፣ ግን ደሓር ምስ ተዛነኻ ግዜ ይወስደሉኒ፣ ቀልጢፉ ክምለስ ማለት እዩ። ሕጂ ኣብ ገሊኡ ከባቢታት ቀልጢፉ ናብ ዝነበሮ ክምለስ ይደናደን፣ ዳርጋ ትንዕ ዝብል ዓይነት። ሕጂ ከምኡ ስለ ዝኾነ ጠቕሊሉ ክጠፍእ ክኽእል ኣለዎ። ኣብ ዝሓለፈ ኣዋርሕ ብዝተኻየደ መጽናዕቲ መሰረት፣ ኣብ 2012 ተጠቃምነት ዝተሰበነ ናምስያ ክሳብ 60 ሚእታዊት ዝነበረ፣ ኣብዚ እዋን እዚ ናብ ትሕቲ 30 ሚእታዊት ወሪዱ ምህላው ዝጠቐሰ ኣቶ ሰላም፣ ህዝቢ ወቕቲ ብዘየገድስ ንዝተዓደለ ናምስያ ኩሉ ግዜ ብግቡእ ክጥቀመሉ ኣዘኻኺሩ። ኩሉ ኣብ ትሕቲ ናምስያ ብቐጻሊ ክድቅስ ክኽእል ኣለዎ፣ ከም መልእኽቲ ማለት እዩ። ልክዕ ቀልጢፍካ ኣይትድቅስን፣ ግን ክሳብ ናይ ድቃስ ግዜኻ ሰዓት 9 እውን ድሕሪኡ ዝኣክል እውን ንውሕ ዝበለ ክዳን ምግባር፣ ዘይምቅላዕ ንጣንጡ ተመራጺ እዩ። ኣርስኔት ብከኒና ኣሎ፣ ኣርስኔት ከዓ ብመርፍእ ዝወሃብ ኣሎ። ሕጂ ብከኒና ዝወሃብ ነዊሕ ዓመታት ገይሩ ኣሎ። ሕጂ እዚ ብመርፍእ ንህቦ ንዝበርትዖም ሰባት ወይ ብርቱዕ ዓሶ ዝሓዞም ሰባት ወይ ናብኡ ተሰጋገሩ ሕሙማት ንዖም ዝወሃብ ሓድሽ መድሃኒት እዩ። ፍቱን እዩ። ካብቲ ብውድብ ጥዕና ዓለም ይኹን ብካልኦት ተጸኒዑ ኣዝዩ ኣድማዒ፣ ኢፌክቲቭ፣ ከምኡ እውን ዝወሓደ ጎናዊ ሳዕቤን ዘለዎ ምዃኑ ዝተረጋገጸ እዩ። ከምኡ ምስ ኮነ ከዓ እዩ ክተኣተው ክኢሉ ኣብ ብዙሕ ክፋላት ናይ ዓለም ማለት እዩ። ትካላት ጥዕና ንህዝቢ ኣገልግሎት ንምሃብ ድልዋት ኣለዋ ዝበለ ኣቶ ሰላም፣ ዝኾነ ሰብ ምልክታት ሕማም ዓሶ ምስ ዝስምዖ ኣብ ውሽጢ 24 ሰዓታት ተቐላጢፉ ኣብ ጥቕኡ ናብ ዝርከባ ትካላት ጥዕና ወይ ወከልቲ ጥዕና ዓዲ ብምኻድ ግቡእ መርመራ ከካይድን ንዝወሃቦ መድሃኒት ብግቡእ ክወስዶን ብምትሕስሳብ በብከባቢኡ ዝውሰድ ከባቢያዊ ጽሬት ክድፍኣሉ ተላብዩ። ከም ልምዲ ተወሲዱ ሰብ ሰሙናዊ ከጽርዮ ክኽእል ኣለዎ ከባቢኡ። ብፍላይ እዛ ጣንጡ እዚኣ ድሕሪ ሸውዓተ መዓልቲ ነፊራ በጽሒ ኮይና ክትነኽሰካ ስለ ትመጽእ፣ ሻብዓይ መዓልቲ፣ ሻምናይ መዓልቲ ከይበጽሐ ከሎ ኩሉ ግዜ ክተጽሪ ክትክእል ኣለካ ማለት እዩ። ንግሆ ንግሆ ክጽርየ እንተ ደኣ ኢልካ ዝበለጸ፣ እንተዘይኮይኑ ሰሙናዊ ግድን ከባቢ ክጸሪ ክኽእል ኣሎ ማለት እዩ። እዚ እንተ ደኣ ተገይሩ ሓያሎ ሕማማት እውን ክጠፍኡ ክኽእሉ እዮም። ካብዚ ሃገር እዚ እታ ዓባይ መልእኽቲ። ካልኣይ፣ ካብኡ ዝሓለፈ ጣንጡ ንምክልኻል ኣባይቲ እውን ነጽግና፣ እሱ ኣብ ቦትኡ ኣሎ ብወገንና ዝግበር እዩ። ኣብ ዕቋራት ማያት እንነጽጎ ነገራት ኣሎ። ረስኒ ጥራይ ምስ ዝስማዓካ ናብ ትካል ጥዕና ወይ ወኪል ጥዕና ዓዲ ኣብ ቀረባ ኣብ ብዙሓት ዓድታት እውን ኣለዉ። ኬድካ ተመርሚርካ ክትሕከም ክትክእል ኣለካ ማለት ኣብ ውሽጢ 24 ሰዓታት። ኣብዘን ዝሓለፋ ክልተ ኣዋርሕ 1,700,000 ብመድሃኒት ዝተሰበነ ናምስያ ንህዝቢ ከም እተዓደለ ሰነዳት ሚኒስትሪ ጥዕና የነጽር። ኣብ ንኡስ ዞባ ጊንዳዕ ኩለንተናዊ ልምዓታዊ መደባት ንምዕዋት ተራን ኣበርክቶን ሰራሕተኛታት መንግስቲ ክብ ክብል ኣመሓዳሪ ንኡስ ዞባ ጊንዳዕ ምስ ሰራሕተኛታት መንግስትን ዓበይቲ ዓድን ኣብ ዝገበሮ ርክብ ኣዘኻኺሩ። ብ5 መስከረም ኣብ ዝተኻየደ ርክብ ኣቶ ዑመር ያሕያ መንግስቲ ናብ ርሑቕ ገጠራት ዝጠመተ ዓበይቲ መደባት ወጢኑ ንትግባረ ኣበጋጊሱ ከም ዘሎ ብምሕባር ውሕስነት መግቢ ንምርግጋጽን ትሕተ ቅርጺ ንምውዳድን ኣብ ዝካየድ ዘሎ መደባት ዝምዝገብ ዘሎ ገስጋስ መርኣያ ውህደትን ሓባራዊ ጻዕርን ህዝብን መንግስትን ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ ኣብ መንእሰያት ዘተኮረ መደባት ክሕይል፣ መእለይ ወሓይዝን ከትርታትን ቅድሚ ምጅማር ክራማት ባሕሪ ክዳሎ፣ ኣብ ሰሙን ክልተ ግዜ ዝካየድ ማእቶታዊ ንጥፈታት ብዕቱብ ክተሓዝ ዝብሉን ካልኦት ርእይቶታትን ኣቕሪቦም። ትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ዝኸበርኩም ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜናታት። ሩስያ ብ7 መስከረም ኣብ ሶርያ ብዘካየደቶ ደብዳብ ነፈርቲ ብውሕዱ 40 ዕጡቓት ዳዕሽ ከም ዝቐተለት ሓቢራ። ብመሰረት ሓበሬታ ሚኒስትሪ ምክልኻል ሩስያ፣ በቲ ኣብ ከተማ ዲር ኣዙር ዝተኻየደ ደብዳብ ኣርባዕተ ላዕለዎት ኣዘዝቲ ናይቲ ዕጡቕ ጉጅለ ከም እተቐትሉን ዓሰርተታት ከም ዝቖሰሉን ተፈሊጡ ኣሎ። ሩስያ ኣብ ዝሓለፈ ወርሒ ነሓሰ ኣብቲ ከባቢ ብዘካየደቶ ተመሳሳሊ ደብዳብ ኣስታት 200 ዕጡቓት ዳዕሽ ከም ዝቐተለት ጸብጻባት ሚኒስትሪ የመልክቱ። ብደረጃ ዓለም ልዕሊ 120 ሚልዮን ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ ጸብጻባት ውድብ ሕቡራት ሃገራት ኣመልኪቶም። እቲ ተርእዮ ብፍላይ ትሑት ቁጠባዊ ገስጋስ ኣብ ዘለወንን ብወታደራውን ፖለቲካውን ቅልውላው ዝሕመሳ ዘለዋን ሃገራት ገኒኑ ከም ዘሎ እቶም ጸብጻባት ኣረዲኦም። ሃገራት ኣብ ምውዳድ መኣዲ ትምህርቲ ቅልጡፍን ሰፊሕን ስጉምትታት እንተዘይወሲደን፣ እዚ ኣሃዝ እዚ ኣብዚ ቀረባ ዓመታት ብዕጽፊ ከይውስኽ ውድብ ሕቡራት ሃገራት ስግኣቱ ገሊጹ ኣሎ። ኣብ ሰሜናዊ ምብራቕ ናይጀርያ ተደኲኑ ኣብ ዝርከብ መዓስከራት ተመዛበልቲ ብዝተኸስተ ምልባዕ ሕማም ሸሮኽ ልዕሊ 1.4 ሚልዮን ሰባት ተጠቒዖም ከም ዘለዉ ውድብ ሕቡራት ሃገራት ብ7 መስከረም ኣተሓሳሲቡ። እቲ ውድብ ኣብ መግለጺኡ ካብቶም ዕጡቕ ጉጅለ ቦኮ ሓራም ዝተፈጥረ ጸጥታዊ ስግኣት ካብ ቤት ንብረቶም ዝተመዛበሉ ስደተኛታት 28 ከም ዝሞቱን ካልኦት ልዕሊ 800 ተለኺፎም ከም ዘለዉን ገሊጹ። ማዕከን ህጻናት ሕቡራት ሃገራት ማለት ዩኒሴፍ ብወገኑ ኣብ ዘውጽኦ መግለጺ፣ ቀንዲ ግዳያት ናይቲ ሕማም ቆልዑ ብምዃኖም ብምግላጽ፣ ኣብ ትሕቲ ቁጽጽር ንምውዓሉ ቅልጡፍ ስጉምቲ ክውሰድን ሰብኣዊ ሓገዛት ክብርከትን ጸዊዑ ኣሎ። ኣብ ሰሜናዊ ምብራቕ ናይጀርያ ተደኲኑ ኣብ ዝርከብ መዕቆቢ ተመዛበልቲ ኣስታት 1.8 ሚልዮን ሰባት ተዓቒቦም ከም ዘለዉ ይሕበር። ኣብ ኣሜሪካ ኣብ ዝሓለፈ ወርሓት ሓምለን ነሓሰን ጥራይ ኣብ ልዕሊ 140 ሚልዮን ቁጽሪ ሕሳባት ኢንተርነት ቀርሰና ከም እተኻየደ ጸብጻባት ኣመልኪቶም። ኣብታ ሃገር ኣብ ውሽጢ ክልተ ኣዋርሕ ክንድዚ ዝኣክል ቀርሰና ክካየድ እዚ ናይ ፈለማ ምዃኑ ዘመልከቱ እቶም ጸብጻባት፣ ኣገዳሲ ዝበሃል ሓበሬታ ተዘሚቱ ክኸውን ከም ዝኽእል ይእምቱ። እቲ ተርእዮ ኣብ ኣሜሪካ ተኸሲቱ ንዝጸንሐ ሳይበራዊ ጸጥታዊ ስግኣት ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ዝሓለፈ ቀረባ ኣዋርሕ ንልዕሊ 150 ሃገራት ኣብ ሓደ ቅንያት ዘጥቅዐ ቀርሰና ኮምፒውተራት ከም እተኻየደ ጸብጻባት የመልክቱ። ቀርሰና ኮምፒውተር ኣካል ግብረ ሽበራዊ ንጥፈታት ምዃኑ እዩ ዝጥቀስ። መጠን ናይ ወጻኢ ንግዲ ቻይና ኣብ ውሽጢ ዝሓለፈ ሸሞንተ ኣዋርሕ ብልዕሊ 17 ሚእታዊት ከም ዝዓበየ ስታቲስቲካዊ ጸብጻባት ኣመልኪቶም። ብመሰረት እቶም ጸብጻባት፣ መጠን ሰደድ ብ13 ሚእታዊት፣ መጠን እታው ድማ ብ22.5 ሚእታዊት ከም ዝዓበየ ተፈሊጡ ኣሎ። ኣብ ጽላታት ጸዓትን ቴክኖሎጂን ጽቡቕ ንግዳዊ ንጥፈታት ከም እተኻየደ እዮም እቶም ጸብጻባት ብተወሳኺ ዘረድኡ። እዚ ንግዳዊ ጸብጻብ እዚ ቻይና ኣብ መዳይ ቁጠባ ንእተመዝግቦ ዘላ ገስጋስ ዘነጽር ከም ዝኾነ ተፈሊጡ። ቁጠባ ቻይና ዓመታዊ ብገምጋም ናይ 6.5 ሚእታዊት ዕብየት የመዝግብ ከም ዘሎ ይግለጽ። ቻይናን ፓኪስታንን ዝምድነአን ንምምዕባል ብሓባር ክሰርሓ ተረዳዲኤን። ሚኒስተራት ጉዳያት ወጻኢ ክልቲአን ሃገራት ብ8 መስከረም ኣብ ከተማ ቤጂንግ ቻይና ኣብ ዝተራኸብሉ፣ ኣብ ምምዕባል ዲፕሎማስያዊ፣ ንግዳውን ካልእ መዳያትን ከም እተሓጋገዛ ገሊጸን። ኣብ ወታደራዊ መዳይ እውን ብሓባር ከም ዝሰርሓ ዝገለጻ ቻይናን ፓኪስታንን፣ ግብረ ሽበራ ንምግታእ ሓባራዊ ስርሒት ከካይዳ ተሰማሚዐን ኣለዋ። እዚ ከምዚ ኢሉ እንከሎ፣ ቻይና ጸጥታዊ ዘይምርግጋእ ኣፍጋኒስታን ሰላማዊ ማዕልቦ ክርከቦ ከም እትጽዕር ሓቢራ። ነቲ ቅልውላው ንምዕራፍ ቻይና፣ ኣፍጋኒስታንን ፓኪስታንን ኣብዚ ዓመት እዚ ስሉሳዊ ርክብ ሚኒስተራት ጉዳያት ወጻኢ ከካይዳ ውጥን ኣሎ። ጸጥታዊ ዘይምርግጋእ ኣፍጋኒስታን ንዞባ ኤሽያ ብኣሉታ ክጸልዎ ከም ዝኽእል እያ ቻይና እትገልጽ። ኣብ ኣትላንቲካዊ ውቅያኖስ ካብ ዝተራእዩ ሓያላት ህቦብላዊ ማዕበላት ምዃኑ ዝተገልጸ ኢርማ፣ ኣብ ሃገራት ካሪብያን ከቢድ ሰብኣውን ንዋታውን ኣከባብያውን ዕንወት ድሕሪ ምኽታል ናብ ኩባ ገጹ የምርሕ ከም ዘሎ ተሓቢሩ። እቲ ሓምሻይን ዝለዓለ ደረጃን ምዃኑ ዝተገልጸ ህቦብላዊ ማዕበል ብኣስታት 300 ኪሎ ሜትር ዝሕንበብ ንፋስ ተሰንዩ ኣብ ደሴታውያን ሃገራት ባርቡዳ፣ ሴንት ማርቲን፣ ፖርቶሪኮ፣ ደሴታት ቨርጂንን ሄይቲን ብውሕዱ 14 ሰባት ከም ዝቐተለ ተሓቢሩ። ህቡባት መስሕብ በጻሕቲ ዝኾና ደሴታት ባርቡዳን ሴንት ማርቲንን ልዕሊ 95 ሚእታዊት ከም ዝዓነዋ ተሓቢሩ። ብሰንኪ እቲ ባህርያዊ ሓደጋ ኣስታት 1.2 ሚልዮን ሰባት ኣብ ሓደጋ ከም ዝርከቡን እቲ ቁጽሪ ናብ 28 ሚልዮን ክዛይድ ከም ዝኾነን ኣሃዱታት ሲቪላዊ ድሕነት ሃገራት ካሪብያንን ኣሜሪካን ገሊጾም። እቲ ባህርያዊ ሓደጋ ኣብ ትሕቲ ቅርጺ መስመራት ማይን ረሳሕ ፈሳስን ዕንወት ኣውሪዱ ብምህላው ሕጽረት ጽሩይ ዝስተ ማይን ምልባዕ ማይ ወለድ ሕማማትን ከይክሰት ተሰጊኡ ከም ዘሎ ተቓሊሑ። ውድብ ሕቡራት ሃገራት ነተን ኣዝየን ዝተሃስያ ሃገራትን ደሴታውያን ምምሕዳራትን ሓገዝ ክግበር ክጽውዕ እንከሎ፣ ድሮ ብሪጣንያ፣ ፈረንሳን ሆላንድን ናብተን በቲ ባህርያዊ ሓደጋ ተሃስየን ዘለዋ ግዝኣታተን ኣሃዱታት ምድሓን ህይወትን ሰብኣዊ ረድኤትን ከም ዝለኣኻ ተሓቢሩ። ህቦብላዊ ማዕበል ኢርማ ናብ ኩባ ገጹ የምርሕ ብምህላው፣ መንግስቲ ኩባ ኣብ ከቢድ ስራሓት ቅድመ ምድላዋት ተጸሚዱ ከም ዘሎን ኣብ ተኣፋፊ ከባቢ ንዝርከቡ ዜጋታት ከም ዘግዓዘን እዩ ዝጋዋሕ ዘሎ። ኣስታት 500,000 ነበርቲ ወሰናስን ክፍለ ሃገር ፍሎሪዳ እውን ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ከም ዘሎ ተሓቢሩ። ብ8 መስከረም ኣብ ደቡባዊ ወሰናስን ሜክሲኮ ብዝተኸስተ 8.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ብውሕዱ 15 ሰባት ሞይቶም። በቲ ኣብ ውሽጢ ዝሓለፉ 100 ዓመታት ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝኸፍአ ምዃኑ ዝተገልጸ ምንቅጥቃጥ ኣብ ትሕተ ቅርጺ ከቢድ ዕንወት ከም ዘውረደ እውን ተፈሊጡ ኣሎ። በቲ ሓደጋ ኣስታት 35 ኪሎ ሜትር ኣብ ማዕሙቕ ምድሪ ብምግጣሙ ኣብ ሜክሲኮ፣ ጓቲማላ፣ ኤል ሳልቫዶር፣ ኮስታሪካ፣ ኒካራጓን ፓናማን ሆንዱራስን መጠንቀቕታ ሓደጋ ሱናሚ ተኣዊጁ ኣሎ። ሜክሲኮ በቲ ናብ ምብራቓዊ ወሰናስን ገጹ ዘምርሕ ዘሎ ህቦብላዊ ማዕበል ካትያ ስክፍታ ኣንጸላልይዋ ከም ዘሎ እዩ ዝሕበር። እቲ ህቦብላዊ ማዕበል ብ134 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰንዩ ናብ ወሰናስን ሜክሲኮ ገጹ የምርሕ ከም ዘሎ ዝሕብሩ ጸብጻባት፣ ድሮ ዝስዕብ ዕንወት ንምውጋድ ዝዓለመ ናይ ቅድመ ምድላዋት ሲቪላዊ ስራሓት ይካየድ ከም ዘሎ ይግለጽ። መንግስቲ ኣውስትራልያ ዜጋታት ሒዞሞ ንዝርከቡ ዘይሕጋዊ ብረት ከረክቡ ድሕሪ ዘውፅኦ ኣዋጅ ኣስታት 26,000 ብረት ከም ዝተኣከበ ተገሊጹ። መንግስቲ ኣውስትራልያ እናዛየደ ንዝኸይድ ዘሎ ስግኣት ሽበራዊ መጥቃዕትን ብዝሒ ዘይሕጋዊ ብረትን ንምቁጽጻር ብዝብል ዕላማ ካብ ምጅማር ዝሓለፈ ወርሒ ሓምለ ኣትሒዙ ዜጋታት ኣብ ኢዶም ዝርከብ ዘይሕጋዊ ብረት ከረክቡ ምሕረት ከም ዝኣወጀ ጸብጻባት ይጠቕሱ። ኣብዚ ብመንግስቲ ኣውስትራልያ ተኣዊጁ ዘሎ ናይ ሕድገት ግዜ ኣብ ኢዶም ዝርከብ ዘይሕጋዊ ብረት ዘየረከቡ ዜጋታት ክሳብ 250,000 ዶላር መቕጻዕትን ናይ 14 ዓመታት ማእሰርትን ከም ዝብየነሎም እዩ መንግስቲ ኣውስትራልያ ኣጠንቂቑ ዘሎ። እቲ ናይ ሕድገት ግዜ ክሳብ ምዝዛም ወርሒ መስከረም ከም ዝጸንሕ መንግስቲ ኣውስትራልያ ኣፍሊጡ ኣሎ። ኣብ ኣውስትራልያ ኣብ ዝሓለፈ ዓመታት ዝተኻየዱ ሽበራዊ መጥቃዕትን ኣብ ኢድ ጥርጡራት ሽበራውያን ዝተረኽበ ጠበናጁን ብዘይሕጋዊ ኣገባብ ናብታ ሃገር ዝኣተወ ምዃኑ ከም እተረጋገጸ ሰብ መዚ ጸጥታ እታ ሃገር ይሕብሩ። ኣብ 1996 ኣብ ወደብ ኣርተር ድሕሪ ዝተኻየደን ህይወት 35 ሰባት ዝቐዘፈን ሽበራዊ መጥቃዕቲ ተመሳሳሊ ስጉምቲ ተወሲዱ ምንባሩ ዝጠቐሱ ጸብጻባት፣ ኣብቲ እዋን ኣስታት 650,000 ዘይሕጋዊ ብረት ከም እተረኽበ የነጽሩ። ካብ ሃገራት ምዕራብ ብሓፈሻ፣ ኣብ ኣሜሪካ ድማ ብፍላይ ዘይሕጋዊ ብረት ሓደ ካብ ቀንዲ ጠንቂ ቅዝፈት ዜጋታት ኮይኑ ከም ዘሎ እዩ ዝግለጽ። ዝኸበርኩም ተዓዘብቲ፣ ዜናዊ መሰናድኦና ዛዚምና ኣለና። ብወገንና ብሩኽ።